ትኩረትካ ድሰርቕ ምሽክርካር መካይን ሕጊ ምዝዋር መኪና ኣልበርታ ምስ ሞባይል ምትሓሓዝ ጥራይ ክትሓስቦ ትኽእል ኢኻ ብሓቂ ግና መራሕቲ መካይን ዋላ ኣብ ቀይሕ መብራህቲ ደው ኢሎም ከለዉ ብዙሕ ነገራት ንኸይገብሩ ይድርቶም እዩ መራሕቲ መካይን ኣብ እዋን ምሽክርካር ደይፍቀዶምሎም ነገራት እዞም ድስዕቡ እዮም ጽሑፍ ምንባብ ምጽሓፍ ወይ ቅብኣ ምቕባእ ምፍሽሻል ወይ ምኩሕሓል ኣስናና ምጽርራይ ጸጉርና ምስትኽኻል ጽፍርና ወይ ጭሕምና ምትዕርራ ኣብ ኢድ ነፃ ዝኾነ መሳርሒታት ተጠቒምካ መልእኽቲ ክትልእኽ ኢሜል ክትምልስን ሕጋዊ እኳ እንተኾነ መጽናዕቲ ከም ዝሕብሮ ግና ንድሕነት ተስዕቦ ሓደጋ ማዕረ ከም ዝኾነ እዩ ምስ ካልኦት ኤሌክትሮኒካዊ መሳርሒ ኣድራሻ ኣብ GPS ከም ምእታው ላፕቶፕ ወይ ኮምፒውተር ቪድዮ ጸወታታት ምጽዋት ካሜራ ከምኡን ኤምፕስር ምጥቃም ክኸውን ይኽእል እዩ እንዳ ኣሽከርከርካ ከለኻ ዝኾነ ካብዞም ንጥፈታት ኣብ ግምት ከተእትዎ ከለኻ ደጊምካ ሕሰብ መስትያትካ ንፋስ እንደገረአ ኣተኩረኻ ኣብ ከባቢኻን ኣስተውዕል መብዛሕትኦም ዞም ነገራት እዚኦም ምሽክርካር ክሳዕ ትውድእ ክጽበዩ ይኽእሉ እዮም ህጹጽ እንተኾይኑ በጃኻ ትዕሽገሉ ሕስቦታ ድለ ብውሕስ ነሽከርክር